الخرطوم الآن حرة. خرطوم حرة. سلام تقتاتلتي أسر ميديا ببزل لخمو سسنايونا تمننا نزعلت استلالو زينا كنقرب لكم سبسكرايب بمقبار سدرا ميديا ناختكونو دما بخبر نعدم وعلي بريتوريا زتصاررو سانتاتن تغبراتن دو كبلو حوحات تصويعو قدماي منستر إثيوبيا نزغرو صاوعيتون بتريح كونينولو برجيد محمد وستباله تقاومي منغستي إرترا بأخبرت حقي جرمن وشتاوي قبر شبراوي ودب تباهيلو خرطوم الآن حرة. خرطوم حرة. هاجراوي سراويت السودان نكتما كارتوم ملؤ بملؤ كم استقطاعره وانا أزازي سراويت الجنرال عبد الفتاح البرهان قليزو وعلي بريتوريا زتصاررو سانتاتن تغبراتن دو كبلو حوحات تصويعو قدماي منستر إثيوبيا نزغرو صاوعيتون بتريح كونينولو بيصحفت حوحات ابزوصو مغلصي كمز حبرو قدماي منستر دكتور عبي احمد بريزيدنت غزياوي ممحدار تግራይ بهزب نكمرص زقربو صاوعيت بيناوي وسانه كبل نصيغو وعلي بريتوريا كابز فرم كلت عامتن فرقان كمز قصره زغلصه مغلصي حوحات كساب زوان بهزب استمرص مرحي كهلو نيرو ويلو زي دكتور دبرصيون زمرح حوحات زوصو مغلصي وعلي بريتوريا باغبابو كيفصم زغبره منግስት ፌደራል مخانو بمغلاص كونه تبايلو ፖለቲካዊ ቀውሲን ክፍጠር ሰሪሑ ይክብል ከሲስሎ ኣብ ውዕሊ ፕሪቶሪያ ዘሎ አንቀጽ 3 ተዋዓልቲ ወገናት ኣብ ልዕሊ ካሊ ወገን በቀጥታ ይኹን በተዘዋዋሪ በፕሮፓጋንዳ መጥቃዕ ዝኽልክል እኳ እንትኾነ እዚ በተደጋጋሚ በፌደራል መንግስቲ ተጣሒሱ ይብል እተመግለጺ ግዚያዊ መምሕዳር ትግራይ በሕወሓትን ፌደራል መንግስትን ይጣይሽ ንዝብል አንቀጽ 10 በመጥሓስ ቀዳማይ ሚኒስትር አብይ አህመድ ፕሬዝዳንት ግዚያዊ መምሕዳር በህዝብ ንክምረጽ ዘቅረበው መጸዋዕታ ተቀባልነት ዘይብሉ እዩ ኢልወሎም ሕወሓት ንግዚያዊ መምሕዳር ትግራይ አቶ ጌታቸው ረዳ በመውራድ ምክትሉ ሌተናል ጀነራል ታደሰ ወረደ ፕሬዝዳንት ንኸውን ሐሳብ አቅሪቡ በመንግስት ኢትዮጵያ ተቀባልነት ከም ዝረኸበ ዝሓበረ እቲ መግለጺ ነዚ ንጎኒ በመሕዳግ በይናዊ ውሳነ ብዝመስል መንገዲ ካልእ አማራጺ መቅራቡ ተቀባልነት የብሉን ኢሉ አታሒዙ ድማ መንግስት ፌደራል ንህዝቢ ካብ ዝጎድኡ በይናዊ ውሳነታትን ተግባራትን ንክቁጠብ ጸዊዑሎም برجيد محمد وستباله تقاومي منغستي إرترا بأخبرت حقي جرمن وشتاوي قبر شبراوي ودب تباهيلو سب مزيد تا جرمن نمسرتي نايتي برجيد محمد تباهيلو زفلت منقسقس إرتراويان تقاومتي عبق ايدن مئتاو سرحيت مجمر مفليتهم أخبرت حقي كم زبلوو عب شدوش تزبواتات جرمن عب 10 شعات منبري قزاوتي نتوم الترطورات نمد لاي فتشا مكياد جميرهم كم زلو قليزهم بيت صحفت فيدرالاوي وانا أخبار حقي بابزوصو مقلسي نتوم اسماتهم زي تقاسهم 10 شعات والكسابات مسرتن عبالاتن وشتاوي قبر شبراوي ودب مخانو استطرطر يوم يبل ازي ጉጅ ለዚ ዓለም ለኻዊ መርበብ ዘለዎ ኮይኑ እውጅ ዕላሙ ንመንግስቲ ኤርትራ ንምዕላው ይብል እቲ ቤት ጽሕፈት ዘውጽኡ ሓበሬታ አባላት ብርጌድ ንሓመዱ ኣብ ጀርመን ኣብ ዝካየድ ክልተ ፌስቲቫል ደገፍቲ መንግስቲ ዝኾኑ ኤርትራውያን ዕግርግር ከም ዝፈጠሩ እዩ ፖሊስ ገሊጹ ዘሎ ኣብ ተሰሪሒት ልዕሊ 200 አባላት ፖሊስ ይሳተፉ ምህላዎም ዝጠቀሰ እቲ መግለጺ ኣኽባር ሕጊ ዛጊድ ኣብ ቀይዲ ዝኣተው ውልቀሰብ ከም ዘይለ ይጠቅስ ኣብ ልዕሊ ትካላት መንግስቲ ጀርመን ከም አባላት ፖሊስ ዝበሉ ስልጣን መንግስቲ ዘለዎም አካላት መጥቃዕቲ ምፍጻም አካል ናይቲ አባላት እቲ منقسقاس زكايد وتقاوم سلا زغونه نتسغمتي كوسد كم ዝተገደደውን እቶም ሰመዝ ሓቢሮም እቲ ጉጅለ ካብ 2022 ጀሚሩ ኣብ ጀርመን ጨንፈረ በመመስራት ኣብ ልዕልቲ በመንግስቲ ኤርትራ ዝውደብ በዓላት ናይ ሓይሊ ስጉምትታት ክጥቀም ምጽንሑውን እቶም ኣኽበርት ሕጊ ገሊጾም ኣብ ሓምለ 2022 ኣብ ጥቃ ፍራንክፈርት ኣብ ትርከብ ከተማ ጊሰን ይካየድ ኣብ ዝነበረ ፌስቲቫል ዕግርግር መስተልዓለ 26 ፖሊስ ጀርመን መጉዳእቲ ከጋጥሞም እንከሎ ልዕሊ 1000 ሰባት ኣብ ትሕቲ ቀይዲ ከም ዝኣተው ይዝከር ኣብ መስከረም 2023 እውን በተመሳሳሊ ኣብ ከተማ ሽቱትጋርት ኣብ መንጎ አባላት ብርጌድን ሓመዱን ደገፍቲ መንግስትን በስተልዓለ ዕግርግር 228 ሰባት ኣብ ትሕቲ ቀይዲ ኣትዮም ነይሮም እዮም ኣብታ አጋጣሚ 26 ፖሊስ ዝርከብዎም 32 ሰባት በበትሪ በተንዲኖ ጠርሙስን ኣማንን መጉዳእቲ ከም ዝበጽሖም ፖሊስ መግለጹ ይዝከር خرطوم الآن حرة. خرطوم حرة. Army Chief General Abdel Fattah al-Burhan inside the presidential palace for the first time after nearly 2 years. هاجراوي سراويت السودان نكتما كارتوم ملؤ بملؤ كم استقطاعره وانا أزازي السراويت جنرال عبد الفتاح البرهان قليزو هاجراوي بيت منغستي السودان ابز حلفه عربي تقطاعيرو زنبره سراويت البرهان لوم ليتي اب كتما كارتوم زنبره معرفو نفرتي دحري منقصصارو نتا كتما ملؤ بملؤ كم زحازفليتو
ዋና አዛዚ ሰራዊት ሱዳን ጀነራል አልቡርሃን ድሕሪ 2 ዓመታት ናብ ካርቱም ዝኣተወ እንትኾን ሰራዊቱ ነቶም ን2 ዓመታት ሒዘምዋ ዝነበሩ ወታደራት ዳዕመ ሰሪዕ ፀራሪጉ ኣውፂዎም ኣሎ ካርቱም ናፃ ኮይናላ ክብል ተሰሚዑ ኣሎ ኩናት ሕድሕድ ሱዳን ሚያዝያ 2023 ዝጀመረ ኮይኑ ካብቲ እዋን እቲ ጀሚሩ ዝበዝሕ ክፋል ከተማ ካርቱም በጀነራል መሐመድ ዳጋሎ ዝምራሕ ሰራዊት ዳዕመ ሰሪዕ ተቆጻጺርዎ ጸኒሑ እዩ ጀነራል አልቡርሃን ድማ ኣብ ወደባዊት ከተማ ፖርት ሱዳን ይቕመጥ ከም ዝነበረ ይፍለጥ ኣብቲ ን2 ዓመታት ዝጸንሐ ኩናት ሕድሕድ ሱዳን ብኣማይታ ሸሓት ዝቁጸሩ ህዝቢ እንትቕተሉ ሚልዮናት ካብ መረበቶም ተመዛቢሎም እዮም ብውድብ ሕቡራት ሃገራት ኣብ ልዑል ቅልውላዊ ትርከብ ሃገር ተባሂላ ድማ ተመዝጊባላ ሱዳን ብጀነራል መሐመድ ዳጋሎ ዝምራሕ ሰራዊት ዳዕመ ሰሪዕ ምዕራባዊ ሱዳን ሙሉእ ብሙሉእ ተቆጻጺሩ ከም ዝርከብ ዝተሓበረ ኮይኑ እቲ ኩናት ሕድሕድ ግና ይቕጽል ከም ዘለውን ተገሊጹሎም